So we know, and many people in Egypt, they do not accept a religious state. That's why they support Sisi. So everything is relative. Relative. So Sisi rule is much, much better than the Muslim Brothers. Why? Because number one, they don't use religion. Because to play with religion is like to play with fire. Fire. Muslim Brothers, they want to tell us Allah said so, and we cannot criticize Allah. But at least we can criticize the army or criticize Sisi because they are human beings. But how can we criticize Allah? አረንጓዴው አብዮት የተሰኘው ንቅናቄ ከጀመሩት ከነዚህ ሙስሊም ኤርትራውያን መካከል የሻዕቢያ መከላከያ አባል ሆነው ለ11 ዓመት ያገለገሉ፣ በአሁኑ ወቅት ኑሯቸውን በአውሮፓ ያደረጉት መሐመድ አህመድ እስና ይገኙበታል። ንቅናቄው ወታደራዊ ይዘት ያለው ፕሮጀክት እንደሆነ የገለጹ ሲሆን በኤርትራ ውስጥ የሙስሊሙን ማህበረሰብ መብት የሚያስከብርና በሀገሪቱ የወደፊት እጣ ፈንታ ላይ እኩል ተሳታፊ የሚያደርግ ኃይል መገንባትን ያለመ ነው ብለዋል። ስለ አረንጓዴው አብዮት ንቅናቄ እስካሁን በአውሮፓ የተለያዩ ቦታዎች ግንዛቤ ለማስጨበጥ ይሆናል በሚል ስብሰባዎች ሲካሄዱ መቆየታቸውንም ነው የገለጹት። ይህንን የትጥቅ ድርጅት የአብይ አህመድ አገዛዝ እንደደገፈው የታወቀ ሲሆን በመጪው የፈረንጆቹ ሰኔ ወር መጀመሪያ አሊያም በተያዘው ግንቦት ወር መጨረሻ ላይ በአዲስ አበባ የመመስረቻ ጉባኤውን ያካሂዳል። ከመይ ከመይ ትኾኑ ዝኸበርኩም ተኸታተልትና? እዚ ሜጋ ስቱድዮ እዩ። ኤሪ ድሮናዊ ዘዳለዎ ትሕዝቶ ኢና ሒዝናልኩም ቀሪብና ዘለና። ንክርስትያን ናይ ኤርትራ ዝዋጋእ ጥሩፍ እስላማዊ ጉጅለ ቆይሙ ይበሃል ኣሎ። መጥፊእኽን ይብራሃክን ከም ዝበሃል ኣነን ሓፂራትና ይብል ንሳን ተደቢራ ትስዕስዕ ሓድሽ ኣይኮነን ነይሩ እዩ ካብ ቀደም። ካብቲ ናይ ውሻጠ ሽኽሹኽ ኣለዉ ዘይፀገቡ ደም። እቲ ሓድሽ ዝብሎ እቲ ፅቡቕ ነገሩ እንቋዕ ካብቲ ጎዳጉዲ ተዃሉ ወፂኦም ተቐላቐሉ። ንሓውኻ ብሓዊ ምልብላብ ይሓይሽ እንተኢሎም ባዕሎም ኣብ ኣይጠበሱ መንዳቕ ስየፈሎም ኣለዉ እንዲዮም። ተረፍ መረፍ ካብቲ ናይ ቀደም ሓድጊ ዘይቁፀሩ ሻድሻይ ኣጻብዕቲ ዝለገቡ ከም ጡብ ኣድጊ ኣብ ክንዲ ብሓደ ብሓባር ምጽህያይ እታ ወርሒ ድያ ክትደምቕ ብልቓሕ ናይ ፀሓይ። ኤሪ ድሮናዊ ኤሪ ካሚካይዘር ንኺድ በል ተዓዘር ንትኹል ንጋድም ኣለና ዝድከር። ኣብ ዝሓለፈ ሳልስቲ ናይ ኣሜሪካ ናይ ጸጥታ ስትራቴጂ ሰነድ ልዕሊ 16 ገጽ ዝሓዘ ሰነድ ኣብ ጸረ ግብረ ሽበራዊ ካውንተር ቴሮሪዝም ዝብል ሰነድ ዘተኮረ ሰፊሕ ወፂኡ ነይሩ። እዚ ሰነድ እዚ ንእስላማዊ ጥሩፍነት ንምጥፋእ ንጅሃዳዊ ኣይሲስ እናበሉ ኣብ ዝገልጽዎ ንኣሜሪካን ረብሓ ኣሜሪካን ንዝትንክፉን ንዝሕንኩሉን ብሰሪ ሃይማኖት ኣብ ልዕሊ ክርስትያን መጥቃዕቲ ዝፍንውን ግብረ ሽበራዊ ጉጅለታት ብዘየናዕሲ ክድክሮም ምዃና እዩ ዝገልጽ እቲ ሰነድ። ብፍላይ ኣብ ክልተ ነጥብታት ኣተኪሩ እዚ ናይ ኣልሸባብን ናይ ኣይሲስን ከምኡ እውን ናይ ጅሃድ ምንቅስቃሳትን ብዝተፈላለየ ኣብነታት እናጠቐሰ ዘይጽወር ምዃኑ ብፍላይ ኣብዚ ኣፍሪቃ ድማ ካብ ኤውሮጳ ናብ ኣፍሪቃ ኣትዮም ኣሎ እዩ ዝብል ዘሎ። ኣስምሩላ እዛ ካብ ኤውሮጳ ንኣፍሪቃ ኸይዶም ከምዚ ዓይነት ናይ ጥሩፍ ናይ ሃይማኖታዊ ጉጅለታት ዝጥርንፉን ዝውድቡን ኣለዉ እዩ ዝበሃል ዘሎ። ኣብ ከምዚ እዋን እዩ ድማ እዚ ናይ ኤርትራ እስላማዊ ጉጅለ ተዳሊና ኣለና፣ ኣብይ እውን ተቐቢልና ኣሎ ዝብል ዘሎ። ኣብ ታሪክ ናይ ኤርትራ ከም እስላም ናይ ኤርትራ ዝነቅሕን ዝስልጥንን ኣብ ከባቢና ደሊኻ ኣይርከብን። ፌዝ ኢን ዘ ኔሽን ኣብ ዝብል ሪሰርች ኣብ ዝተገብረ ናይ እስላም ተራ ኣብቲ ናይ ብረታዊ ቃልሲ ዝተፃወትዎ ብዝለዓለ ዘመጉስን ሓያል ክብርታት ከም ዝነበሮምን እዩ ዝገልጽ። ብዙሓት ተቓለስቲ ናይ እስላም ከዓኒ ብዘይ ኣፈላላይ ዝተቓለሱ ነይሮም እዮም። ኣብ ጀብሃ ከዓ ካብኡ ብዝገደደ ከዓኒ ሃይማኖታዊ መሰረት ገይሮም ዝመቓቕሉን ፖላራይዝ ዝገብሩን ነይሮም እዮም። ሳዕቤኑ ከዓ ምስ ግዜኡ ሓሊፉ እዩ። ከምቲ ጥዑያት ዝነበሩ ሕሙማት እውን ነይሮም እዮም ንምባል እዩ። ዑስማን ሳሊሕ ሳበ እውን ነዚ ኩነታት ተረዲኡ እቲ ናይ ቃልሲ ኣብቲ ብረታዊ ቃልሲ ዝነበረ ካብ ሃይማኖታዊ ነፃ ክኸውን፣ ብፍላይ ክርስትያን ዘይብሉ ንሕና ንገብሮ ዘለና ቃልሲ ኣይዕወትን ኢና ኢሉ ንክልቲኦም ክሓቁፍ ይቃለስ ከም ዝነበረ ብክብሪ ክዝከር ካብ ዝግብኦ እዩ። ክርስትያን እስላም ብስኒት ዝነብሩላ ሃገር ኣላትና ክንብል ዘድፍረና እንተልያ ኣብዚ ቀርኒ ኣፍሪቃ ይኹን ኣብ ሓፈሻዊ ኣፍሪቃ ኤርትራ እዛ ደሴት ሰላም ምዃና እያ። ብፍላይ ሰውራ ኤርትራ ድማ ብሓባር ከቢድ ዋጋ ከፊልና ብደምና ዝፈጠርናያ ሃገር ኣላትና። ኣብዚ እዋን እዚ ኣብ ኤርትራ ዘይጽወር ፍትሒ ኣልቦነት ንኹሉና ብማዕረ ዝልብልብ ዘሳድድ ከም ዘሎ ማንም ዝስሕቶ ሓቂ ኣይኮነን። ዝበዝሑ ምሁራን እስላም ኣሕዋት ድማ ነዚ ሓቂ እዚ ይፈልጥዎን ይርድእዎን። ከምዚ ዓይነት ጥሩፍ ሃይማኖታዊ ክሰምዑ ከለዉ እውን ስግድግድ ዝብሎም እቶም ዝበዝሑ እዮም። እንተኾነ እቲ ብውሽጢ ውሽጢ ዝካየድ ስውር ኣኼባታት መርዛም ትረኻታት ናይ ገለገለ ጓና ስነ ልቦና ዘለዎም ቁንጣሮ ነስላም ይኹን ወይ ነቲ ብሄራት ዘይውክሉ ብገለ ዝነጠቡ ኣይሰኣኑን። ከምኡ እዩ፣ ጸሊም በጊዕ ዘይብሉ ጉጅለ ማሕበረሰብ የለን። ስደተኛታት ስዲ ስደተኛታት ዝኾነ እውን ኣይሰኣኑን እዮም። ሃይማኖታዊ መርዝታት ክፍንዉ ዝውዕሉ ወይ ዝኸርሙ። ብዙሕ ጽልዋ ዘለዎም ኣይኮነን። ሎሚ እውን ኣርእስቲ ክንገብሮ ዘገደደና ምኽንያት እቲ ብዜና መልክዕ ፖለቲሳይዝ ኮይኑ ስለ ዝመጸ እዩ ኣርእስቲ ክንገብሮ መሪጽና። እቲ ኣብዝሓ እስላም ህዝብና እውን ዝውክል ኣይኮነን። እዚ ክስመረሉ ዘሎ እዩ። ካብዞም ሻድሻይ ኣጻብዕቲ ግና ንዓይ እውን ገጢሙኒ ይፈልጥ እዩ። ንምንታይ እዩ ከምዚ ዓይነት ኣብ ብዙሓት ድዩ ዘሎ ክብል ክሳዕ ዝተናወጽኩሉ ግዜ ንነዊሕ እዋን ርስሓቱ እናነገፈ ዘሰልችወኒ ሓደ ዲጂታል ዝኾነ ሓሸማ ገጢሙኒ ነይሩ እዩ። ብዛዕባኡ ብዝርዝር ኣብ ዝቐረባ ግዜ እንታይ ዓይነት ኣዕናውን ጥሩፍን ሃገራዊ ሕልምታትን ነቲ ህዝቢ ፖላራይዝ ዝገብርን ርኹስ ዝኾነ ክስታያት መርዝታትን ይፍኑ ድማ ክነቃልዖ ኢና። እዚ ኣብ ዝቐረባ ግዜ ተጸበይና። እንተኾነ እኳ ኣነ ብዙሕ ዘይፈልጥ ነይረ እምበር ዝበዝሐ ሰባት ማለት ሰሚዐን ሓሲበን ዘይፈልጥ ዝርዝራት የዕሊሎምኒ ተገሪመ። ኣነ እውን ከምዚ ዓይነት ሲ ውሑዳት ከም ዘይኮኑ ምስ ሰማዕኩ ድማ ብጣዕሚ ተገሪመ። በቕሊ መን ኣቦኻ እንተበልዎ ፈረስ ኣኮይ በለ ዝብል ምስላ ዘሰንዮ ገይረ በዚኣ ከፋንዎ ነዚ ዲጂታል ሓሸማ። ኣብ ግብጺ ከምቲ ኣብ ላዕሊ ዝሰማዕኩሞ እታ ሓንቲ ካብተን ማራ ዝፈትዋ ሰበይቲ እንተልያ ግብጻዊት ዶክተር ዘይነብ፣ ዶክተር ነዋል ኣልሳውዳዊ ዝተባህለት ግብጻዊት ሜዲካል ዶክተር ከምኡ እውን ኣክቲቪስት እውን ፌሚኒስት ዝነበረት ምስ ጋዜጠኛ ዘይነብ በዳዊ ናይ BBC ሃርቶ ቀሪባ ምስታ መገረምን ጅግናን ዝኾነት ከም ዝበልኩኹም ግብጻዊት ዶክተር ነዋል ኣልሳውዳዊ ሜዲካል ዶክተር ጸሓፊት ተባዕ ኣክቲቪስት ነበር፣ ኣላህ ይርሓማ፣ ብዛዕባ ኣብ ግብጺ ጥሩፍ ዝኾነ እስላማዊ ወይ ሙስሊም ብራዘርሁድ ኣብ ስልጣን ንኸይመጽእ ልዕሊ 30 ሚልዮን ህዝቢ ግብጺ ናብ ጎደና ወጺኡ ንመሓመድ ሙርሲ ካብ ስልጣኑ ጉሒፍዎ እያ ክትብል ትገልጽ ነይራ። ነዋል ኣልሳውዲ ብዛዕባ እዚ ምስ ተሓተት ንሕና ዓለማዊ እምበር እስላማዊ መንግስቲ ክህልወና ኣይንደልን፣ ብሃይማኖት ምጽዋት ማለት ብሓዊ ምጽዋት እዩ። እዞም ናይ ሃይማኖት ሸቃጦ ድማ ብስም ኣላህ ፖለቲሳይዝ እናገበሩ ንዜጋታት ዘጋፍዑን ንዝኾነ ሕጊ ምስ ኣላህ እናላገቡ እዚ ትእዛዝ ኣምላኽ እዩ እናበሉ ምስ ሰማይ ከባእሱና ዝፍትኑ፣ ንሕና ድማ ንኣምላኽ ክንከሶ ወይ ክንነቕፎ ስለ ዘይንኽእል ንኣልሲሲ ኣብ ስልጣን ክመጽእ ጌርናዮ። ምኽንያቱ ነቶም ወተሃደራዊ ትካል ክንነቕፎም ነቲ ኣልሲሲ እውን ክንነቕፎ ጸገም የብልናን። ንኣላህ ግን ክንነቕፎ ክንከሶን ስለ ዘይንኽእል ኣልሲሲ ይኮነን ዕልዋ ገይሩ፣ ንሕና ድማ ኢና 30 ሚልዮን ዝኾንና ህዝቢ ኣብ ጎዳና ወጺና። እዚኣ ክትእረምላ ኣለኪ ትብላ ነታ ጋዜጠኛ ዘይነብ በዳዊ። እንታይ ማለታ እዩ? እቲ ህዝቢ ግብጺ እስላማዊ ጥሩፍ ዝኾነ ወይ ከዓ ሃይማኖታዊ ዝኾነ መንግስቲ ክርኢ ስለ ዘይደለየ፣ ሴኩላር ዝኾነ መንግስቲ ክርኢ ስለ ዝደለየ 30 ሚልዮን ህዝቢ ኣብ ጎደና ወፂኡ እዩ ነዚ ስርዓት ጥሩፍ ጉጅለ ጸራሪግዎ እያ ትብል። ነቲ ስርዓት ሙስሊም ብራዘርሁድ ኣሊናዮ ክትብል ድማ ነዋል ኣልሳዋድ ትገልጽ። ሕጂ ድማ ኣብቲ ኢትዮ ፎርም ዝወፀ ዜና ሓደ እስላማዊ ውድብ ብረታዊ ቃልሲ ኣንጻር ስርዓት ኤርትራ ዘሎ ኣዊጀ ይብል ኣሎ። ኣብይ ድማ ክሕግዞ ምዃኑ ደገፍ ከም ዘሎ ብኢትዮጵያ እዩ ዝገልጽ ዘሎ። ንኤርትራ ፈጺሙ ዘሻቕልን ዘሰንብድን ዜና ኣይኮነን። ምኽንያቱ እዚ ዝተጠቕሰ ሃይማኖታዊ ጉጅለ ምስ ህዝቢ ኢትዮጵያ ምስ ስትራቴጂ ኣሜሪካን ኤውሮጳን እዩ ክራጸም። ዝሸቀጠ እንተሸቀጠ ኣነ ጥሩፍ ኣይኮንኩን፣ ኣነ ኣይሲስ ኣይኮንኩን ይብል። ፍትሒ ዶ ገለ ዶ ብዙሕ ከምፅእ ይኽእል እዩ። እቲ ነዚ ጉጅለ ፍሬም ዝገብርዎ ግና ፍሉጥ እዩ። ምክንያቱ ኣብ ዝርዝር እቲ መቃለሲ ኢሉ ዝገለፆ ነቶም ኣብ 2013 ዕልዋ ዝፈተኑ ሓርበኛታት ተጋደልቲ እውን ናይ እስላም ኣጀንዳ ከም ዝነበሮም ገይሩ እዩ ዘቕርቦም ዘሎ። እዚ ድማ ነቲ መንግስቲ ዝያዳ ሓገዝ ነቲ ክቃለሶ እዩ ዝብሎ ዘሎስ ዘራጉድን ብኡ ከም ዝተለኣኸን ንዕኡ ከም ዘገልግልን ስራሕ እዩ ሰሪሑ ዘሎ። ክሳዕ ክንደይ ደንበርበር ዝብል ጉጅለ ጥሩፍ ምዃኑ ድማ በዚ ክትገልፆ ትኽእል። መሰረታቱ ድማ እቲ በቃ እቲ መንግስቲ ናይ ኢሳያስ ብፍሉይ ናይ ሓደ ሃይማኖት ፀግዒ ምዃኑን ክርስትያን ተጠቀምቲ ናይ ኢሳያስ ከም ምዃኖምን እቲ መንግስቲ ክርስትያናዊ መንግስቲ ምዃኑን ንክርስቲያን ከም ዘርብሕ ገይሩ እዩ ክቐርብ ተራእዩ ማለት እዩ። እዚ ድማ ብጣዕሚ ኣንፌር ጥራይ ዘይኮነስ ነቲ ክርስትያን ተበደለ ህዝቢ እውን ብጣዕሚ ዝጎድእን ቁስሉ ዝጎድእን መን እዩ ተበዲሉ ዘሎ ኣብቲ ዓዲ እዚ ደቀባት ኣብዚ መሬቶም ልዕሊ 25 ዓመት ገዛ ከይሰርሑን ገለን ተቐፊዶም ዘለዉ መን እዮም ኢልካ እንድሕር ሓቲትካ እቲ ዓብዪ ገፊሕ መነፅር ዝጌርካ ክትሪኦ ከለኻ መን እዩ ተበዲሉ ነዚ ኣብ ግምት ዘየእተወ ጥሩፍ ምዃኑ ብቐሊሉ እተለለየሉ ጉጅለ እዩ። ኣፀቢቕና ንፈልጦ ሓቂ እንተልዩ እዞም ጥሩፋት ጉጅለ ንዝኾነ ኤርትራዊ ሙስሊም ዘይውክሉ ካብቶም ብብሄራትና እውን ውፅእ ዝበሉ ብኻልእ ምስላጥ ምስ ኣበዮም ብጉልባብ ሃይማኖት ቢዝነስ ክሰርሑ ዝፍትኑን ብቁፅሪ ብሊስታ በዓል መን ኣበይን እንታይን ክብሉ ከም ዝውዕሉ ድማ ዝፍለጡ ምዃኖም ምዝካር የድሊ። እዚ ኤሪ ድሮናዊ ካብ ሜጋ ስቱድዮ እዩ። ዝኸበርኩም ተኸታተልና ብኻልእ ትሕዝቶ ክሳብ ንራኸብ ሰሰናይ ንኹልና። To have the Muslim brother. No, I'm saying that many people prefer Abdel Fattah al-Sisi, whatever the circumstances of his coming to power, to the Muslim Brotherhood, the Freedom and Justice The majority, Party. The majority of Egyptians, And the you? majority, including myself, Yeah. we know the Muslim Brothers' history. We know that they will govern with religion, and we are against religious state. So we know, and many people in Egypt, they do not accept a religious state. That's why they support Sisi. So everything is relative. Relative. So Sisi rule is much, much better than the Muslim Brothers. It's a Why?